ከም ገይሩ ንኽብልዎን ከም ሕልንኡ ወቒስዎ ዝገብርን ኣብ ክልተ እዩ ዝኽፍለ። ንስኻ ከም ምሳሌ ክረአ ዝገብር ሕጂ ገለ መለ ወይ ክረአ ክገብረልካ እንድሕር ኮይኑሲ በይንኻስ ኣይገብረልካን እዩ። ምናልባት ከም ምሃብ እንድሕር ኮይኑ ኣይገብረልካን እዩ። ምኽንያቱ ሰብ ክህሉ ኣለዎ። ውፅኢት የብሉን ኣብ ናቱ ስምዒት። ቤት ክህልዎ እንተኾይኑ ሰብ ክህልዎ ሽዱሽተ ኣዋልድ ኮፍ ኢለን፣ ሽዱሽተ ወዳት ገለ እንድሕር ኮፍ ኢሎም ገለ መለ ኣብኡ ገለ መለታት ምናልባት ትገብረልካ ዝደሊ እውን ይትንትኖ። ሕጂ እንታይ ድመሲልካ ኣነ ንዓኻ ብጣዕሚ ኣነ ሽዑ እግዚኣብሄር የልዕሎ። እግዚኣብሄር ዘለዕል ኣይህብን እዩ። ጥራይ እግዚኣብሄር ክፈልጠሉ እዩ ዝደሊ። ዋላ ኣብ ናይ ክርስትና ዋላ ኣብ ናይ ምስልምና ኣብ ናይ ረብል ዓለሚን ሕጂ ንምሳሌ ክትህቡ ከለኹምሲ ይብል። እቲ ትህብዎ ነገርሲ ኣነ ጥራይ ክፈልጦ ኣለኒ ማለት እንታይ ማለት እዩ? ዝያዳ ኣይትጀሃሩ። እዋ ሕጂ ከምኡ ዝገብሩ ሰባት ወይ ከዓ ወላ ሳይንሳዊ እምነትን ወላ ንሃይማኖት ኮነ ኣብ ሳይንሳዊ ፍልጠት ኣብ ሕልናዊ ጉዳይ እንድሕር ኣስተውዒልካ ሕልና ዘለዎ ሰብ ከዓ ንስኻስ ከም ዘይብቑዕ ገይሩ ከቕርበካ ኣብ ቅድሚ ሰብ ኣይደልን እዩ። ክህበካ እንድሕር ደልዩሲ ስለ ዘሕዘንካዮ ልክዕ ሰብ ከምኡ ማዕሪኡ ጠጠው ክትብል ዝደልየካ እንድሕር ኮይኑ ሕልናኻ ከይወቕሶ እዩ ዝህበካ። ገሊኦም ሕጂ ምፂኦም ገለ መለ ሽግርካ ኢንተርቪው ዋላ ከምዚ ይገብሩኻ። ኣነ እንታይ ድዩ መሲልካ ሕጂ ንገዛ ርእሰይ ሕጂ ርአ እቲ ኣክሽን ከምዚ ናብርኡ ኣነ ዋላ ሓደ ንዓኻ ኣብዚ ዋላ ሓደ ብለካ ጫማታት ኣሎ ገዛ ክትወስዶ ኢኻ ኣይተኸደንክዎን። ኣሎ ኣሎ። ሕጂ እንታይ ይብለና ኣሎ? ነተን ኣንስቲ ኣብዚ ኮፍ ኢለን ዘለዋ ከምዚ ዝገብር ሰብኣይ ካብ በለ ካብ ሕልናን ካብ እምነትን ዝረሓቐ እዩ። ልክዕ። እዋ እዚኣ ሕጂ ሓንቲ ምለሳ ኢና እዚኣ ግን ጽብቕቲ ሕሳብ። እዋ እዚኣ ሓሳብ እንድያ ምስታ ናተይ። ሕጂ ንሕና ኣነ በናይ ኣተዓባብያ ክነግረካ ከለኹ ኣብ ዓጺቕ ኣተዓባብያ ቀዳማይ ነገር ዓባየይ ኣዕብያኒ። ክሳዕ ሕጂ ዓባየይ ክተዕብየኒ ከላ ዓባየይ ሞደርን ኣይኮነትን። ዳሕራይ ብተፈጥሮኣ ተራር እያ። ናይ ቁጠባ ሸነኻታ እውን ከም ሰባ እያ፣ ከምተን ታሕተዎት መነባብሮ እዩ። ሕጂ ክተማልኣለይ ኣይከኣለትን። ክፍእቲ ኮይና ኣይኮነትን፣ ክተማልኣለይ ከምዚ ዓቕሚ። ኣይግብኣንን ዝብል እምነት ከኣ ገይራ። ዓባየይ ጸሊኣኒ ዘይኮነሲ፣ ከምዚ ኣቦኡን ኣዲኡን ዝሰኣነሲ ክዕንድር ኣይግብኦን እዩ ዝብል ኣብ ርእሳ ተእትኖ። ፍርሒ ኣብ ካልእ ከይትኸዳ። ኖ፣ ኖ፣ ኣይኮነን፣ ኣይግብኦን እዩ። ምሽ ኣለካ ሰብ ከምዚ ኣጋጣሚኡስ ኣይጥዑይን እዩ ብቐደሙ። ምሽ ከምኡ ዝብለካ ኣለዋ፣ ሓሪቓ። ኬት ቆርሱስ፣ ኣበይ ነበረ ቆርሱስ እዩ ዝኸ? ሕጂ እሳ ትስምዓካ እያ። ቆርሱስ ክብላካ ከላ፣ ወላ ሓንቲ ዘይብልካ፣ ንሽግር ተፈጠርካ ማለት እዩ። ምሽ ከምኡ ዝብላ ኣለዋ። ዋላ እናዕበያኻ እኮ እየን። እሱ ሕጂ ጎዳኢ ዘረባ እዩ። ቁርሱስ ወይ ቁርሱስ። ኣይ። ኣይ ናይ ኣቦ፣ ናይ ኣደን ኣለካ እዩ። ትዕገርግር ክብላ ከለዋ። ሕጂ ኣስራኻ ኣለዋ ኣለዋ። ነብስኻ